ሕጂ እዞም ሰባት እዚኣቶም፣ እዚኦም ሰሓባ እዚኣቶም፣ ድሕር ደኣ ነቢ ዓለይሂ ሰላቱ ወሰላም ሪኦሞም፣ ወይ ነቢ ዓለይሂ ሰላቱ ወሰላም ሪኦሞም እዞም ሰባት እዚኣቶም፣ እንተ ደኣ ኣስሊሞም፣ ኣብ እስልምና እንድሕር ደኣ ሞይቶም፣ እዚኣቶም ሰሓባ ተባሂሎም ይጽውዑ። ነቢ ዓለይሂ ሰላቱ ወሰላም ክሞቱ እንከለዉ ክሳብ ካብ 110 ክሳብ 140 ሽሕ ሰሓባ ነይሮም። እዚኦም እቶም ኣብ መጨረሻ ምስ ነቢ ዓለይሂ ሰላቱ ወሰላም ዝሓጀጁ ሰባት ማለት እዩ። ሕጂ ነቢ ዓለይሂ ሰላቱ ወሰላም ኣብቲ ሓጅሲ ን110 ሽሕ ሰባት ወይ ድማ ን140 ሽሕ ሰባት ኣብ ሓደ ቦታ ጠጠው ኢሎም ንኩሎም ሓደ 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 ሪኦሞም ክትብል ኣይትኽእልን ኢኻ። ላኪን ንሳቶም ነቢ ዓለይሂ ሰላቱ ወሰላም ጠጠው ኢሎም ክዛረቡ እንከለዉ፣ እቲ ኣዋጅ ናቶም ክዛረቡ እንከለዉ ነቢ ዓለይሂ ሰላቱ ወሰላም ኩሎም እዚኣቶም ሪኦሞም። እዞም ሰባት እዚኣቶም ሸረፈ ሱሕባ ኣለዎም። ማሻኣላህ። ሸረፈ ሱሕባ ክትብል እንከለኻ ቀሊል ነገር ኣይኮነን።